ኤስ ኤንድ ዋይ ማለት SY ብዝብል ናይ መተካእታ ስም ዝለኣኽዎ ምኽሪ ዝጠልብ ጉዳይ እዚ ዝስዕብ እዩ። ንሕና ብፍቕሪ ተጠሚርና ነዊሕ ኢና ተጓዒዝና። ጉዕዞና መዕለቢ ክንገብረሉ ማለት ንሓዳር ናብራ ካብ እንውስን ከኣ ኣይሓጸረን። ካብ እንሕጸ ዓመት ሓሊፉ። እቲ ምኽሪ እንደልየሉ ዘሎና ጉዳይ ኣነን ሕጽይተይን ምስዚ ዘሎ ኩነታት ኮሮና ብዘይጻረር መገዲ ኣሕጽር ኣቢልና ክንምርዖ ክንሰማማዕ እንከሎና፣ ወለድና ብፍላይ ከኣ ወለዲ ሕጽይተይ ጽንሑ፣ እዚ ግዜ ይሕለፍ፣ ገይሾም ዘለዉ ምስ መጹ ይኹን ኢሎም ዳርጋ ኣቕቢጾምና ኣለዉ። ኣነን ሕጽይተይን ወግሐ ጸብሐ ከነረድኦም እንተፈተና ሓሳቦም ክቕይሩ ኣይከኣሉን እሞ፣ ኣብዚ ጉዳይ እንታይ ምኽሪ ትልግሱልና ኢሎም ኣለዉ። ንቐደም በሉ። እቲ ምትእኽኻብ ግዜኡ መጺኡ ክተኣኻኸብ እዩ። ንሳቶም ግን መደቦም ከቋርጹ ከም ዘይብሎም፣ እቶም ወለዲ ከኣ ክርድእዎም ከም ዘለዎም የማኽሮም። ቀጽሉ ጥራይ ምባል ዘይኮነስ፣ ብኸመይ እዮም ከእምንዎም ዝኽእሉ ንወለዶም? እወ፣ እቲ ግዜ ነዊሕ ጸኒሖም እንድዮም። እወ። ሕጂ ኸኣ ባዕልና ዘምጸናዮ ኩነታት ኣይኮነን እዚ። እወ። እግዚኣብሔር ዝወረደ እንድዩ። እወ። ኣብታ ዝኾነታን ዝመጸታን ግዜ ኸኣ፣ እቲ መደቦም ከቋርጹ ከም ዘይብሎም ነቶም ወለዲ ከረድእዎም ኣለዎም። እንታይ ምኽሪ ትልግስሎም ነዞም ጽንሑ ዝብሉ ዘለዉ? ኣነ ዝብሎም፣ ኣይኮነን ዶ ንነዊሕ ግዜ ዝጸንሑ ወይ መዲቦሞ ዝጸንሑ? እወ። ዋላ ከማን ዘይነበረካ፣ ዘይመደብካዮስ ከምዚ ዓይነት ኣገባብ ክትጥቀም ከም ዘለካ ማዕዳ ከመሓላልፈሉ ብደሊ። ሕራይ፣ ናይዞም ክልተ ሕጹያት እንድዩ ከቋርጽዎ የብሎምን። ማለት፣ ንሳቶም እቶም ቆልዑ ነዊሕ ገሮም ትብሎም ኣለኻ መስለኒ። እቶም ወለዲ ጥራሕ እዮም ክርድኡ ዘለዎም፣ ከረድዎም ኣለዎም። ብኸመይ የረድእዎም? ብናይ ሎሚ ግዜያዊ ፍቕሪ ከመይ ምዃኑ ማለት ቁሩብ ከረድዎም ኣለዎም፣ ክቋረጽ ከም ዘይብሉ። እስኪ ንወለድኸ እንታይ ምኽሪ ትልግሱ? ንወለዲ እውን ኮፍ ኣቢልካ፣ እንተ ብጎረቤቶም ዲኻ፣ እንተ ብመዘንኦም ዲኻ፣ ቀስ ገርካ ማለት ዓበይቲ ከይኮኑ ምናልባት እምበር ንእስ ኢሎም እንተኾይኖም እኳ ከርድዎም ይኽእሉ እንድዮም። ብዕዮት ምሕር ተሃልዩ ግና እቶም ንዖም ዝመስሉ ገርካ ከተርድኦም ጥራሕ እዩ ዘለካ። እዚ ግዜ ይሕለፍ ምባል ከም ምኽሪ ጽቡቕ ዶ መስለካ? ሕጂ እንታይ ድዩ፣ እቶም ክልተ ሕጹያት ክልቲኦም ብሓደ ክሳብ ሕጂ ኣለዉ ወይ ከኣ ኣለዉ ንብሎም ኣለና። ክልቲኦም እንድሕር ብሓደ ተሃልዮም እቲ ግዜ ምሕላፍ እውን ንዕኦም ኣየብሎምን እዩ። ዋላ ውሹባት ከለዉ እውን ኩሉ ናቶም ክሳይስ ከብልዎ ክእሉ እዮም ማለት እዩ። ማለት ኩሉ ኣብ ካልእ እንቀሳቐሱ ኢሎም ክልቲኦም ክውድእዎ ክእሉ እዮም፣ ዘጸግሞም ኣይኮነን። ግድን ከኣ ክህወኹ እዮም፣ ፍቕሪ እዩ፣ ክህወኹ ከኣ ስለ ዝኽእሉ ማለት እዩ። ንሳቶም ከምኡ ሓሳብ ኣለዎም። ሕጂ እቲ ጸገም ዝኸውን ዘሎ እቲ ዕንቅፋት ናይ ወለዲ እንድዩ። ሕጂ እቶም ወለዲ ክዕንቅፍዎም ደልዮም እውን ዘይኮኑ፣ ካብ እቲ ሰናይ ድልየት ዝብገስ ክኸውን ይኽእል። ግን ምስዚ ዘሎ ኩነታት ናይዚ ቫይረስ ኩነታቱ ንሪኦ ኣሎና። ጌና ክታበት ኣይተረኽበሉን ኣሎ። ክንደይ ሰብ ከም ቆጽሊ ከርግፍ ይውዕል ኣሎ። ዳርጋ ሙሉእ ዓለም እዚ ሕማም እዚ ጌና ስሩ እናሰደደ እዩ ዝኸይድ ዘሎ። ስለዚ እዚ ግዜ ክሓልፍ እዩ ኣብ ሓጺር እዋን ክንብል ንኽእል ዲና? ልክዕ እወ፣ እቲ ምጥንቃቕ እንድዩ ጽቡቕ ኣለኻ እንዲኻ፣ እቲ ምእካብን ነቲ ሰብ ኣኪብካ ክካየድ ደልዮሞ ህልው እንድዮም እቶም ዓበይቲ። እወ። ሕጂ ንሳቶም ምስታ ዘላቶም ሲ ሓጽርዋ ኣኸደለም ከይኮኑ እምበር ምጽባይ ቁሩብ እውን እኮ ኣድላይ ነሩ። ግን እዚኣ እውን ክትነዊሓ ትመስል። ንሳቶም እውን ከምኡ ሓሳብ ህልዎም፣ ንመዓስ ዝረኣ ክሓልፈልና ዝብል ሓሳብ ክህልዎም ይኽእል እዩ እቶም ቆልዑ። ስለዚ እታ ምኽርኻ እንታይ እያ ዘላ? ንሳቶም ሕጂ ጥራሕ እታ ናቶም ሓሳብ ሲ ክገብርዋ ኣለዎም፣ ክፍጽሙዋ ኣለዎም። ነቶም ወለዲ ጥራሕ ከም ዝሕጽዋ ኣብታ ኣብ ክልቲኦም ኮይኖም ድዮም ወይ ብቁሩብ ገሮም ከም ትካየድ ገሮም ኣብኣ፣ እወ። ንሳቶም ጥራሕ እታ ሓሳቦም ከቋርጹ የብሎምን እየ ዝብል ኣነ። እስከ ዘእምን ምኽንያት ንገሮም ነቶም ወለዲ። እወ፣ ሕጂ ክእምን ዝኽእል። ናይ ክልቲኦም ፍቕሪ እንድያ ሕጂ ከተእምኖም ንዕኦም ክትግድዶም። እወ። ናይቶም ቆልዑ ማለት ናይቶም ፍቑራት እሶም ማዕረ ክንደይ እቲ ፍቕሪ ከምኡ ገብር ምዃኑ ንዕኦም ኣነ ነቶም ወለዲ ምሓበርኮም። ንሳቶም ኣይርድኦም ንህሉ በቲ ናይ ቅድም ዝኸድዎም ህሉ፣ ግን እቲ ፍቕሪ እዩ ከምኡ ዝገብሮም ዘሎ እምበር ክጸንሑ ከምኡ ከኣሉ እዚኦም ኖርማል ነይራ። ዋላ ሓንቲ ተጸብዮም ዋላ ከብሉ ምኽኣሉ ንዕኦም ነቶም ወለዲ እውን ሓሳቦም ክመልእሎም ምኽኣሉ ነይሮም። እወ። እቲኦም ግና ክልቲኦም መዓስ ኢና ንሕና እቲ ሓሳብ ልቦም ንክሰብረሎም ስለ ዝኾነ እቲ ፍቕሪ ከምኡ ገብሮም ከም ዘለዎ ንዖም ኣነ መረዳእኹም ነቶም ዓበይቲ ማለት እዩ። ኣየናይ ይዓዝዝ ትብል? ቀልጢፎም ከምዛ ሓሳቦም እንተተግበሩ ዶ ይሓይሽ? ዶስ እንተጸንሑ ኣየናይ እዩ እቲ ዝያዳ ከርብሖም ዝኽእል ነዞም ሕጹያት? ብዛዕባ ነቲ ሕማም ኣቢልካ ዋላ ክጸንሑ እውን እኮ ምስተገበአ ነይሩ፣ ነቲ ሕማም ርኢኻ ማለት እዩ። እሶም ግን ሓሳብ ልቦም ክሰምር ዝኾናታ ውሳኔ ናቶም ፓርቲኦም ክገብርዋ ኣለዎም እየ ኣነ ዝብል። ብሽዱሽተ ሰባት ኢና ንውድኦ ዘለና። ሕጂ እቲ ሽዱሽተ እንታይ እዩ? እቲ መርዓት፣ እቲ መርዓዊ፣ እቲ ኣቦን ናይ ጓልን ናይ ወድን ማለት እዩ። ሰለስተ መሰኻክር ጌርካ እወ። ንውድኦ ኣለና ማለት እዩ። ንምንታይ ሕጂ እዚ ግዜ ኣምፅኦ እዩ? እቶም ምርዓት ዝገበሮ ከዓ ብጣዕሚ፣ ብጣዕሚ ኩሉ ግዜ ከምዚኣ እንተዝኸውን ፅቡቕ ነይሩ ዝብሉ ከዓ ብዙሓት ኣለዉ ማለት እዩ፣ ከም ርእይቶ። እወ። እንታይ ኣሎ ምኽሪ ትልግሶ እስከ ካብዚ ትጠቕሶ ዘለኻ? ሕጂ ነዚኦም ኣሕዋትና እንታይ ክብሎም ደልየ መስለካ? እወ። እቲ ምርዓ ይፍጸም፣ እቲ ቃል ክዳን ክእሰር ኣለዎ። ቃል ክዳን ጽባሕ ንግሆ ይብሉ ዋላ ሕጂ ይብሉ፣ ቃል ክዳን ኣብታ ሰዓቱ ክኸውን ኣለዎ። ምኽንያቱ ብዙሕ ጠቕሚታት እዩ ዝሓልፍ ኣብዚኣ ሰዓት እዚኣ ንድሕሪት እንተገቲትካዩ ማለት እዩ። እንሻላ ከኣ፣ ዳቆም ይርኡ ይኸውኑ። እወ። ኣብታ ናይ እዚ ናይ ዕድመ ድዩ ናይ ካልእ ድዩ ናይ ካልእ ኣብታ መጻኢና ክንገብሮ ሽግር ይብልናን እዩ። ስለዚ እታ ወግዓዊት ቃል ኪዳን ትገበር፣ ድሓር ትጽምብል፣ ምናልባት፣ ግዜ ምስ ተቐየረ ኢኻ ትብል ዘለኻ። እወ፣ ሕጂ እንታይ ክብሎም ደልየ ነቶም ወለድና ኸኣ፣ ነዚኣ ሽግር እዚኣ ንየው በልዋ። እዚኦም ደቅና ፍቕሪ ዘለዎም ፍቕሮም የማልኡ ብጽቡቕ። እዚ ኩነታት ከኣ ብፍቕሪ ይሕልፍዎ። እንሻላ ከኣ ዳቆም ንርኢ። እንሻላ ከኣ እዚ ኩነታት ተላዒሉ ከኣ እንሻላ ብምርዓ ብታሕጓስ ከኣ ዳስና ንተክል። እቲ ዘሎ ዳሕራይ ንገብሮ። ነዚኦም ዕንቅፋት ኣይትኹኑሎም። ንሕና ከኣ ከምኡ ኢና ንገብር ዘለና። በይንኩም ጥራሕ ኣይኮንኩም ወሪዱኩም ዘሎ ንብሎም ኣነ ብወገን። ጽቡቕ። ብዙሓት ከም ዝጠቕስዎ ኣብዚ እዋን እዚ መርዓ ምግባር ካብ ወጻኢታት፣ ካብ ድኻም፣ ካብ ላዕልን ታሕትን፣ ይገላግል። ብፍላይ ካብ ወጻኢታት፣ እቲ ወጻኢታት ንሓዳር፣ ጽቡቕ እምበር፣ ጽቡቕ፣ ጽቡቕ እወ። ዮናስ። ሕጂ ኣነ 20 ገለ ሰባት በጺሕና ኣለና። ጽቡቕ፣ ብኸምዚ ኣገባብ። እዚኣ መርዓ እዚኣ ከኣ ንኩሉ ዘሓጎሰት እያ። ምኽንያቱ ከምቲ ትፈልጦ ህለኽለኽ ኣሎ። ተንርካብካ ነቲ መርዓዊካ ነቲ መርዓትካ ምግባር ጽቡቕ እዩ። እዚኣ ከኣ 87 ተማሪኤ ሲ እወ። ብህዝባዊ ግንባር ከምኡ ጌርና ግደፎ ተወዲ፣ ግደፎ፣ ግደፎ፣ ግደፎ። ጽቡቕ፣ ጽቡቕ። እቲ ቀንዲ ዝድለ እቲ ሓደ ምዃን እዩ። ቅድሚ ሕጂ እውን ጠቐስዎ ኣሎ። ኣብ ቅድሚ ክልተ ሰንበት ኣቢሉ ብኸምዚ ኣገባብ ዝተመርዓዉ ግን ሕጉሳት፣ እቲ ድኻም የብሉ፣ ወጻኢታት የብሉ ምሕላፉ ከም ዘሐጎሶም ገሊጾምልና ነይሮም። እዚኣ ቃል ክዳን ኣብ ቅድመ ደው ኣይትበሉ፣ መመረቕታ ጥራሕ መርቕዎም፣ ደው በሉ ምስኦም እብሎም ኣነ። ጽቡቕ። ዘለኩም ዓቕሚ እብሎም። ጽቡቕ፣ ጽቡቕ። ሰሚዖምኻ ክኾኑ ተስፋ ንገብር። መርሓባ። እንሻላ ነመስግነካ። ስራሖም ትነግረና ዮናስ። እወ። እዚኦም ከምዚ ተዛረብናሎም ሳላ ምኽርናን ሳላ ርእይቶና ተማሪዖም መርዓ ገይሮም እዮም ኢልካ ከኣ ክትነግረና ተዳሎ። ሕራይ ኣነ ተኾይኑ ክምርዓዉ ኣለዎም ይብል። ምኽንያቱ እቲ ዝሓለፈ ግዜ እውን ቀሊል ስለ ዘይኮነ ክምርዓዉ ኣለዎም፣ እዋን ከዓ ክጥቀምሉ ኣለዎም። እቲ ወፃኢ ግን እንኳን ሎምስ ቀደም ከማን ኣሕፅር ኣቢልካ እንድሕር ተመሪዕኻ እወ። ካብ ኩሉ ወፃኢ ትድሕን ማለት እዩ። ግን እቲ ክገብርዎ ወይ ክብዎ ዝኽእሉ ጥምቀት ኣሎ፣ ዝሓለፈ ዝተርፍ ከዓ ዝስዕብ ሓዳር ስለ ዘሎ ኣብቲ ሓዳር ክገብርዎ ዝኽእሉ መገድታት ዘይኮኑ እምበር ክምርዓዉ ኣለዎም ይብል ኣነ። ሕራይ ንሶም እኳ ከምኡ እንድዮም ኢሎም ዘለዉ፣ ክንምርዖ ይብሉ ኣለዉ። እቶም፣ ምናልባት ነዚ ዘይደልይዎ ዘለዉ ኣብዚ እዋን እዚ ኸዓ ወለዲ እዮም። ንወለዲ እንታይ ምበልኩሞም እስከ በዚ ኣጋጣሚ? ንወለዲ ብዓበይቲ ብሊቃውንቲ፣ ማለት ክንምርዖ ከም ዘለና ክብሉ ሓፂር ኣተሓሳስባ እውን እንድሕር ከምኡ ኮይኑ ንሕና ኣብ ሓደ ክንጥርነፍ ኢና ክብሉ ኣለዎም ይብል ኣነ። ክስዕብዎም ምእንታን ድሌት ናይ ክልቲኦም ወለዲ እውን እንድሕር ህልዎም እቲ ግዜ ምንዋሕን ኣየድልዮምን እዩ። እንታይ ብልጫ ኣለዎ ትብሉ ኣብዚ እዋን እዚ መርዓ ምግባር? ብሕፅር ዝበለ ካብ ኩሉ ወፃኢታት ትድሕን። ካብ ኩሉ ወፃኢታት ዝሓለፈ እዋን ወይ ክንሪኦ ንኽእል ናይ ቅድም ቀሊል ኣይኮነን ወፃኢታት ብኩሉ መንገድታት፣ ግን ዋላ እዚ ሕጂ ሕፅር ዝበለ እውን ቀደም ይግበር ስለ ዝነበረ፣ ተጠቓሊልካ ናይ ነዊሕ ይኹን ዋላ ብብርቱዕ ነገር ጌርካ ውራይ ኩሉ ሰብ ንውላድ ስለ ዝኾነ ኣሕፅር ኣቢልካ ዋላ ብሻሂ ይኹን ብዘየገድስ። ዳስ እንተዘይግፋሕካ፣ ወጻኢታት እንተዘይገበርካ፣ ኩሉ እቲ ላዕልን ታሕትን ዝበሃል እንተዘይተገይሩ፣ መርዓ ዝገበሩ ኮይኑ ዘይስምዖም ኣይሰኣኑን እዮም። እንታይ ትብልዎም ነዞም ከምዚኦም ዝኣመሰሉ? ንግዜ ተጠቐምሉ፣ ከም ዳሕሮት ሰባት፣ ከምቶም ወጻእታት ዘይደልዩ፣ ከምኦም ኩኑ ንብሎም ነቶም ዓበይቲ። እዛ ፕሮግራም ናይ መርዓ፣ ናይ ሕፀ፣ ናይ መርዓ እንድያ? እወ። ኣነ ነቶም መንእሰያት ሲ ሓሳብኩም ኣይተቋርፁ። ምስዞም ስድራ ብገለ ተረዳዲእኩም እታ ቃል ኪዳንኩም ድያ ዋላ ናይ ቤት፣ ናይ ማዘጋጃ ቤት ብዝኾነ ቃል ኪዳኑ ምእሳር ጽቡቕ እዩ። እወ። ከምታ ተፋቒሮማ ዘለዉ ነቶም ስድርኦም ድማ ከእምንዎም ይፈትኑ ብዝኾነ ነገር ናታቶም ኣጋይሽ ክኾኑሎም ሎሚ ብክልተ ሰለስተ ጋይሽ እንድዩ እቲ መርዓ ሕፅር ኣቢልካ ስለ ዝኾነ እወ። ናትካ ስድራ እዮም ኣብኣ ክመፁኻ። ካልእ ኣይትደልን ኢኻ፣ እሶም እዮም ዝቐረቡ ማለት እዩ። እወ። እቲ ነቲ ሕፅር ኣቢልካ ብምርዓው ከምኡ ሓሳባት ሓሲቦሞ ከም ዘላታ ክብሉ ከለውስ ከሐጉሶም ኣለዎም እቶም ስድራ ይብል ኣነ። ሕጂ ይሰምዑና እንተለዉ ወይ ከምዛ ዓይነት ኣተሓሳስባ ዘለዎም ወለዲ እውን ኣይሰኣኑን እዮም እሞ እንታይ ትብል እዮም እስከ ብሓፈሻ? ገይሾም ዘለዉ ይምፁ፣ እዚ ግዜ ይሕለፍ ዝብሉ እንታይ ሳዕቤን ኣለዎ ትብሊ? ሳዕቤን ብዙሕ እዩ፣ ብዙሕ ፅቡቅ ኣለዎ እንድዩ፣ ብዙሕ ሕማቃት እውን ኣለዎ። እቲ በዚ ናይ ኮሮና ናይ ገለ ጥራይ ዘይኮነ በዛ ነዘርዳእን እዚ ናይ ዓድና ዝኸይድ ዘሎ ናይ መርዓ ፕሮግራማት፣ ዝተፈላለየ ሳት፣ ከብድ ስለ ዘሎ ምስቲ ግዜ ናይ ኢኮኖሚ ናይ ኤርትራ ስለ ዘይከይድ ዘሎ ሕጂ ከምዚ ጌርካ ሕፀር ኣቢልካ እንተጌርካዮ፣ እቲ ስድራኻ ላዕልን ታሕትን ዘጥፍእዎ ንደቆም፣ ገለ ነገር መበገሲ ንሓዳር ኣቑሑቶም ድዩ ገዛ ድዮም ክረኽብሎም ገለ ኣለካ ምሽ ሓገዝ መባጋገሲ ክገብሩሎም ይሓይሽ። ካብ ሰብ ኣኪቦም ዓብ መርዓ ገይሮም ሲ ብዙሕ ተደላይነት ዘለዎ ኮይኑ ይስምዓንን። ኦኬ፣ በበይንና ኢና ኣተሓሳስባና። እወ። ከምኡ ዝደሊ ሰብ ኣሎ፣ ግን ዋላ ሕጂ እንደ ክወልዱ ኮኒኦም ኣብ ጥምቀቶም እውን ኣይ መርዓ ኣይ ጥምቀት ጌርካ ማእከል ኣግፋሕ ኣቢልካ ውራይ ትገብረሎም። እታ እሶም ዝደልይዋ ግዜ መርዓ ግን ኖ፣ ኖ፣ ሎምስ ኣይትምርዓውን ኢኹም፣ ክንዲ ዝኣክል ዳስ ክንገብር ኢና ምባል ግን ጌጋ እያ። እታ ጌጋ ምዃና ድማ እንታይ ድዩ? እቶም ዝምርዓው ዘለዉ ሰባት ካልኦት እዮም። እቶም ዝውስኑ ዘለዉ ከዓ ስድራ እዮም። ናቶም መርዓ ናቶም ስታይ ብካልእ ሓሊፉ እዩ፣ ካሊእ ግዜ ነይሩ። እዚ ኣብዚ ሕጂ ዘሎ ሰብ ግን እቲ መርዕኡን እቲ ሕፂኡን ውስን ዋላ ከይተመርዓወ ዝወልድ እውን ብዙሕ ኣሎ። ኣብዚኣ ሲ እታ ናቶም ሲ በታ ናቶም ይግበርዋ። እንድሕራይ እውን ከተሐጉሶም እያ፣ እውን ከዓ ዘይተሐጉሶም ትኸውን። ንስኹም ከማን ሓላፍነት ኣይትወስዱን ንብሎም ነቶም ስድራ። ምናልባት እዚ ሕማም እዚ፣ ጌና መከላኸሊ ክታበት ኣይተረኽቦን ኣሎ። እስከ እንተተረኽቦ ናባና ክሳዕ ዝመጽእ ኣብ ሙሉእ ዓለም ክሳብ ዝዝርጋሕ ሓጺር እዩ ዶ ትብሊ? ብኸምዚ ኸ ብኸመይ ክንረዶም ንኽእል ነዞም ወለዲ? እወ፣ እቲ ፈውሲ፣ ኣብቲ ፈውሲ እንድሕር ኣቲና፣ እቲ ፈውሲ ክርከብ ይፀዓር ኣሎ እንድዩ። እወ። ግን ቀዳምነት ድማ ናብ ዓድና ከም ዘይመፅእ ንፈልጦ ኢና። ምስ ተፃረየ ቅድም ኣብዚ ቀዳማይ ዓለም እዩ ዝዝውተር። እወ። ደሓር ዋጋ ዲስክሽን ገይሮም ንኣፍሪቃ ከ እንታይ ንግበራ ተባሂልካ ከምዚ ናይ በዓል ኤች ኣይ ቪ ዝነበረ። መፀና እንድዩ ተስፋ ብዙሕ ኣለኒ፣ ግን ግዜ ክወስድ እዩ። ህይወትና ናብራና ጠጠው ከነብል የብልና። በቲ ዝብልና ዘለዉ ዓለምን መንግስትናን ብኡ እንዳተኸላኸልና ንተሓፀ፣ ንመርዓው፣ ንውለድ። ግዜና ኣይነጥፍእ። ምስ ግዜ ዝጓየ ከዓ ከሎ ሰብ ደቂ ኣንስትዮ ሲ ዕድመይ ሕጂ ቀሪቡ ኢለን ዝሸቐላ ኣለውን ይግበሮ ኣብቲ ስታይ። እቲ ቃል ኪዳን እንድሕር ኣሲርካ ብሓደ ሰብ በቲ ተኣምነሉ መንግስቲ ኣስቀሺ ድዩ ዋላ፣ ስታይ፣ ስድራኻ ሒዝካ እዚኣስ ከምኣ ዝመረፀስ ንፉዕ እዩ። እቶም ስድራ እቶም ዓበይቲ ኣሕዋትካ ክቕበልዎም ኣለዎ። ከቋርፅዎም የብሎምን። ወለዲ ሲ ምናልባት፣ ጽንሑ ዳ እዮም ዝብሉ ዘለዉ እምበሪ፣ ሳዕቤናቱ እንታይ ክኸውን ይኽእል? እንተጸኒሖም፣ ከምዚ ንጠቕሶ ዘለና እቲ መድሃኒት ክሳብ ዝርከብ፣ ሓጺር ኣይመስልን ኣሎ፣ ክሳብ ዝፍተን ከምዚ ኣቐድም ኣቢልኪ ጠቐስክዮ። እዚ እውን ሲ ኣብ ግምት ክእትውዎ የብሎምን ድዮም ወለዲ? እቲ መዓልቲ እንተ ደኣ ዝነውሕ ኮይኑ ምፍልላይ ከጋጥም ከም ዝኽእል፣ ጥንሲ እወ። ከጋጥም ከም ዝኽእል። እወ። እወ። ዘይደልኻዮ ነገር። እወ። ስለዚ እዚኣ እውን ከም መዘኻኸሪ ጽብቕቲ እያ። ነመስግነኪ እዚኣ ናይ ብሓቂ መዘኻኸሪ እወ። ማለት እዚ ኣብ ዘይደለናዮ ከይንኣቱ፣ ባእሲ ግጭት ከኣ ኣብ ፋሚሊ ክመጽእ ይኽእል እንድዩ። እወ። ብሕጉሳቶም ከለዉ እታ ቃል ኪዳን ዓባያ ቃል ኪዳን ኣእስርዎም። ቃል ኪዳን በታ ዝደልይዋ ብናይ መንግስቲ ድዩ ዋላ ብናይ እምነት። እወ። ሽዑ ውላድ እንተመጸ ከማኒ እቲኣቶም ክልተ ዝነበሩ ሓደ ኮይኖም ኣለዉ ኦረዲ። እዚ እቲ ዘሐጉስ እዩ። እዚ ብጣዕሚ ዘሐጉስ እዩ። ኣብ ጽርግያ ተደርብየ ኣለኹ እሞ ንኣልዕለኒ ቦይ ዝግዝኣለይ ኣይበሉን ማለት ተረዲእካኒ ዝዓበ ነገር እዩ። ቃል ኪዳን ክገብር እየ እሞ እወ። ህይወተይ ክጅምር እየ፣ ፋሚሊ ክጅምር እየ ዝብል፣ እዚ ዓበ ነገር እዩ እሞ ክትተሓባበርዎም ተስፋ ይገብር። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንሎሚ ዝተዳለወ መደብ ንቐደም በሉ ኣብዚ ንፍጸም። ኣብ ካልእ እዋን ብኻልእ ኣርእስቲ የራኽበና። ሰላም።